ነመስግነካ ኣለና። ስለ ዝሰወርካናን ዝረዳኻናን ዝሓለኻናን፣ ናባኻ እውን ስለ ዘቕረብካናን ዘዕቆብካናን ዘጽናዕካናን፣ ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ፣ ይቕረ በለልና። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዊ ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኾንካ ክትርከብሲ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ሓብኡ እውን ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካ የናሱ ምእንቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግር፣ ንስኻ ናብ ፍረይ ክፈት። መስዋእቲ ባህ የብለካን እዩ፣ ተዘይኮነስ መቕረብኩልካ ነረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መኳትያት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሓ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ንዘለኣለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ ልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ዝጽበዩ ሓለውቲ፣ ሓለፋቶም ወጋሕታ ዝጽበዩ ሓለውቲ። ነፍሰይ ንእግዚኣብሔር ትጽበዮ ኣላ፣ ምሕረት ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። 131. Lord, remember David in all his meekness, how he swore to the Lord and vowed to the Lord of Jacob, saying, I will not go into the dwelling of my house, or go up to the bed of my couch. I will not give sleep to my eyes, nor slumber to my eyelids, nor rest to my temples, until I find a place for the Lord and a dwelling place for the God of Jacob. Behold, we heard of it in Ephrathah, we found it in the fields of the wood. Let us enter into his dwelling and worship at the place where his foot stood. Arise, O Lord, into your rest, you and the ark of your holy place. Your priests shall clothe themselves with righteousness, and your righteousness shall exult. For the sake of your servant David, Do not turn away your face from your anointed. The Lord has sworn in truth to David, and he will not turn from it. Of the fruit of the loins I will set upon your throne. If your children keep me covenant and my testimonies, which I will teach. Them their children also will sit upon your throne forever. For the Lord has selected Zion. He has chosen her a dwelling for himself. This is my resting place forever. Here I will dwell, for I have desired it. In blessing I shall bless her hunting. Her poor I shall satisfy with bread. Her priest I shall clothe with salvation, and her saints with rejoicing shall rejoice. There I shall raise a horn to David. I have prepared a lamp for my anointed. His enemies I shall clothe with shame, and my holiness shall flourish upon him. Hallelujah. ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር ትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ብኣ ዘሎ ዑበላት ሰቐልና። እቶም ዝማርኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ፣ እንተዘይዘኪረኪ። ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ወእግዚኣብሔር ነቶም ኣፍርሱ ክሳዕ መሰረት ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ ተዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። I will give thanks to you, O Lord, with my whole heart, for you have heard all the words of my mouth. Before the angels I will chant to you. I will worship toward your holy temple and give thanks to your name on account of your mercy and your truth. For you have magnified your holy name above all. The day in which I call upon you, hear me speedily. You should exceedingly look upon my soul with power. Let all the kings of the earth, O Lord, give thanks to you, for they have heard all the words of your mouth. And let them sing in the ways of the Lord, for great is the glory of the Lord. The Lord is high, and he regards the lowly, and he knows the existing things from far off. I walk in the midst of affliction. You shall revive me. You have stretched forth your hands against the wrath of enemies, and your right hand has saved me, O Lord. You should reward on my behalf. Your mercy, O Lord, endures forever. Do not look the works of your hands. Hallelujah. ኣሜን። ሃሌሉያ። ሃሌሉያ። መዝሙር 141። ጎይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ፣ ክጽውዐካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ከምቲ ጥዑም ብልዖም ኣይብላዕ፣ ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ እሞ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ፈረድቶም ብገደል ምጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጎይታየ፣ ኣዒንተይ ናባኻ እየን። ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብድምፀይ ናብ እግዚኣብሔር እእዊ፣ ብድምፀይ ናብ እግዚኣብሔር እምለል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽጋረይ ኣብ ቅድሚኡ ይነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ፣ ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጻእያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሴ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና የጠዋውያ። እግዚኣብሔር ንዘለኣለም ይነግስ፣ ኦ ጽዮን፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። Praise the Lord, for a peace psalm is good. Let praise be sweet unto our God. The Lord builds up Jerusalem, and he will gather together the dispersed of Israel. The Lord heals the brokenhearted and binds up all their fractures. He numbers the multitude of stars and calls them all by names. Great is the Lord, great is his strength, his understanding is infinite. The Lord lifts up the meek, but brings sinners down to the ground. Begin the song of the Lord with thanksgiving. Sing praises to our God on the harp. He who covers the heaven with clouds, who prepares rain for the earth, who causes grass to spring up on the mountains, and green herb for the service of men, who gives food to the cattle and to the young ravens that call upon him. He will not take pleasure in the strength of a horse, nor will he be well pleased with the legs of a man. The Lord will take pleasure in those who fear him, and in those who hope in his mercy. Alleluia. ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ማያት ዘለኹም፣ ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመ ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩልኹም እንስሳ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኹም ኣህዛብን መሳፍንትን ኩልኹም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ኣመስገነ፣ ኦ ጐይታ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና፣ ኣሜን። ክፍልታት ጸሎት። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍስየ፣ ገና ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ ወኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን። ኣሜን። ኣሜን። If life were everlasting and this world over existing, you would have an excuse, O my soul. But if your wicked deeds and ugly evils were exposed before the judge, the just judge, what answer would you give while you are lying on the bed of sins, negligent in disciplining the flesh? O Christ our God, before your awesome seat of judgment, I am terrified, and before your council of judgment I submit, and from the light of your divine radiance I tremble. I, the wretched and defiled, who lies on my bed, negligent in my life, but I take example of the publican, beating my chest and saying, O God, give me and have mercy on me, a sinner. Now and forever. Amen. ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኽንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊት ምሕረት እትልምኒ ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ፣ በዛ ሰዓት እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና ንስኻ ብሩኽ ኢኻ እሞ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ኢኻ፣ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ እሞ፣ ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልኡል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንህያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ ባርኸና። ኣቦሽ። ኦ ጎይታ፣ ሓጢኣትና ሕደገልና። ኦ ጎይታ፣ በደልና ይጸብጽበልና። ኦ ጎይታ፣ ኣበሳና ይቕረ በለልና። ኦ ጎይታ፣ ንሕሙማት ብኻ ኣብጽሓዮም እሞ፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልና፣ ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። We exalt you, the mother of the true light. We glorify you, O saint, the mother of God, for you brought forth unto us the Savior of the whole world. He came and saved our souls. Glory be to you, our Master, our King Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity, one Godhead. We worship him, we glorify him. Lord, have mercy, Lord, have mercy. Lord, bless. Amen. ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎት ነዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ጸሎት ሃይማኖት። መእተዊ ጸሎት ሃይማኖት። ኢልዋ እዩ። ሕራይ፣ ጸሎት ሃይማኖት ኣቦና። ዲያቆን። ናይ ሃይማኖት ጸሎት። ኩሉ ዝሓዘ ሰማይን ምድርን ዝርአን። Go, creed. Go, creed. We believe in one God, God the Father, the Almighty, who created heaven and earth and all things, seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of the light, true God of true God, begotten, not created, of one essence with the Father, by whom all things were made, who for us men and for our salvation came down from heaven and was incarnated of the Holy Spirit and of the Virgin Mary and became man. And he was crucified for us under Pontius Pilate. He suffered and was buried. And on the third day he rose from the dead, according to the scriptures, and ascended into the heavens and sat at the right hand of his Father. And he is coming again in his glory to judge the living and the dead, whose kingdom has no end. Yes, we believe in the Holy Spirit, the Lord, the life giver, who proceeds from the Father, who with the Father and the Son is worshipped and glorified, who spoke in the prophets, and in one holy, universal, and apostolic church. We confess one baptism for the remission of sins. We look for the resurrection of the dead and the life of the coming age. Amen. ኣሜን። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓያላት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትና ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስዉርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኣሜን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣሜን። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ኣሜን። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ኣሜን። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጐይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴ ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታትን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብምስጋና ከምዚ ኢልና ክንጽሊ ንዓ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጦን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ ስሕተት ሓልወና፣ ከምቲ ተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ ትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ እንጽልየሉ ግዜ ትሰምዓና ንስኻ ኢኻ። ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ፣ ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ኣብ ሰናያትካ ሃበኒ፣ ንህዝብኻ ምድሓን ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ቅረብ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ሰርክ ሊጦን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን እትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ክነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነጋርና ካብ ምንድላጽ፣ ነዒንትና ድማ ካብ ንብዓት፣ ነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደት ስብከትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተሰባእከ ቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠብለልከ በኣጭርቅተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ዘአንሰሰብከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ተቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብያ ዘምስለ ሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝኅር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ አመ ሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተስፋሆሙ ለትኰንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። መድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አብስኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራኅከ ተማኅፀነ፣ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምን። ወለጻድቃንሰ በምግባሮሙ ትምሕሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ አኰቴተ። መሃረነ መሐሪ ኃጢአተነ አስተስሪ። ወአድኅነነ። ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሃረነ አብ መሃሪ። ወተሣሃለነ። አብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። ምሕረት። እስመ መሃሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ ዓለም። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ። አኮ አኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋዬ። እግዚአብሔር። እዴከ እግዚኦ አማሐፅን ነፍስየ። ኀበ አምላከ ምሕረት። አማሐፅን ነፍስ ኀበ ንጉሠ ስብሐት። አማሐፅን ነፍስ በእግዚእ ወአምላኪየ። አማሐፅን ነፍስየ። እምኩሉ ምግባር እኩይ አድኅና ለነፍስየ። አምላከ ምሕረት። አማሐፅን ነፍስየ። ንጉሠ ስብሐት። አማሐፅን ነፍስየ። ወአምላኪየ። አማሐፅን ነፍስየ። ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስ ኀበ ንጉሠ ስብሐት። አማሐፅን ነፍስ በእግዚእ ወአምላኪየ። አማሐፅን ነፍስየ። እምኩሉ ምግባር እኩይ አድኅና ለነፍስየ። ንስአሎ። ናስተምህሮ። ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕና ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን አዛዜ ሕዙናን። ንሕና ኀቤከ ተማኅፀነ። ዘይክል ኩሉ ኣልቦ ዘይሳኖ። ኣምላከ ነዳያን ወተስፋ ጥቡጻን። ንናብየከ ተማሕፀነ። ዓቀብካነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዓቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። በከመ ዓቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላመከ ሀበነ፣ ማእከሌነ ኣይትርሓቅ። ወሚጥ መዓተከ እምኔነ፣ ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድሮ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰኣል ወጸሊ በእንቲኣነ። ኣዕርጊ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ነዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ሰላም ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት ሞገስ ስብከቶሙ ለሐዋርያት እሞሙ ለሰማዕት ሆሆቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኵልክሙ። እግዚኦ መሐረነ ክርስቶስ። እግዚኦ። መሐረነ ክርስቶስ። መሐረነ እግዚኦ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። በእንተ ዮሐንስ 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 መሃረነ ክርስቶስ። በእንተ ሐዋርያት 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 መሃረነ ክርስቶስ። በእንተ ሰማዕታት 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 መሃረነ ክርስቶስ። በእንተ ጻድቃን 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 መሃረነ ክርስቶስ። በእንተ ሰንበት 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 መሃረነ ክርስቶስ። እግዚኦ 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 መሃረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ ማርያም። ሰአሊ ለነ ማርያም። ሰዓቱ ተግባረ እደዊሁ ወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ ማርያም። እግዚኦ አውርድ ምሕረትከ፣ እግዚኦ አቁርብ መዓተከ እምኔነ፣ እግዚኦ ዕቀቦሙ ለኩሎሙ ሕዝበ ክርስቲያን፣ እግዚኦ አዕርፍ ነፍሳተ አግብርቲከ ኩሎሙ ክርስቶሳውያን፣ እግዚኦ ዕቀቦ ለርእሰ ሊቀ ጳጳስነ አቡነ እንጦንዮስ፣ እግዚኦ ዕቀቦ ለጳጳስነ መቃርዮስ፣ እግዚኦ ዕቀባ ለሀገሪትነ ኤርትራ፣ እግዚኦ ዕቀባ ለዛቲ ሀገር፣ እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ኣጀሚርካ ስለ ዘፈጸምካና፣ ንኽንጅምር ዘነቓቓሕኻና፣ ንኽንፍጽም ድማ ሓይሊ ዝሃብካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ኣሜን። ኣብ መፈጸምትኡ ድማ ከምቲ ኣብ ሳልሳይ መዓልቲ ንሰብ ነነዌ ኣብ ክንዲ መዓት ምሕረት፣ ኣብ ክንዲ ቁጥዓ ድማ ትዕግስትኻ ዘርኣኻዮም፣ ንዓና ድማ ኣብ መወዳእታ ሱባኤና ምሕረትካ ትዕግስትኻ ኣውርደልና። ኣሜን። ቅዱስ እግዚኣብሔር ኣምላኽና፣ ብልቢ ጸምናዮ፣ ብልቢ ተማህሊልናዮ፣ ብመንፈስካ ተመሪሕና ኩሉ ገርናዮ ክንከውን ድማ እግዚኣብሔር ኣምላኽና እስኻ ርድኣና። ኣሜን። ኣባኻ ምድላው የለን እሞ፣ ከምቲ ንሰብ ነነዌ ቆላሕ ዝበልካዮም ንዓና ድማ ቆላሕ በለና። ቆላሕ በለና። ቆላሕ በለና። ኣሜን። ናትካ ምሕረት፣ ናትካ ሰላም፣ ናትካ ህድኣት ንደሊ ኣለና እሞ እግዚኣብሔር ኣምላኽና ምሕረትካ፣ ህድኣትካ፣ ሰላምካ ኣውርደልና። መወዳእታ ኩልና ኣጸብቐልና። ኩነታትና ዝቕይር፣ ሕማምና ዝፍውስ፣ ሓጢኣትና ዝድምስስ፣ መከራና ዝውድእ፣ ስደትና ዘብቅዕ ምህልላን ጸሎትን ግበረልና። ንውግእን ወረ ውግእን ደው ኣቢሉ ድማ ወረ ሰላም ዘስምዕ ግበረልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ መሐረነ። ኦ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ኣለም። ኣሜን። ተንሥእ ለጸሎት። ኦ ተሣሃ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእዮ ዘለኹም ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘላ ኣእዛንኩም ጻትየን ዘልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ወንጌል ቅዱስ። መዓልተ ይእዝዝ እግዚአብሔር ሣህሎ ወሌሊተ ይነግር። እምኀቤየ ብፅዓተ ሕይወትየ ለእግዚአብሔር እብሎ ለእግዚአብሔር አምላኪየ አንተ ለምንት ትረስዐኒ መዓልተ ይእዝዝ እግዚአብሔር ሣህሎ ወሌሊተ እምኀቤየ ብፅዓተ ሕይወትየ ለእግዚአብሔር እብሎ ለእግዚአብሔር አምላኪየ አንተ ለምንት ትረስዐኒ መዓልተ ይእዝዝ እግዚአብሔር ሣህሎ ወሌሊተ ይነግር። እምኀቤየ ብፅዓተ ሕይወትየ ለእግዚአብሔር እብሎ ለእግዚአብሔር አምላኪየ አንተ ለምንት ትረስዐኒ መዓልተ ይእዝዝ እግዚአብሔር ሣህሎ ወሌሊተ ይነግር። እምኀቤየ ልሳነ ሕይወትየ እግዚአብሔር። እብሎ ለእግዚአብሔር አምላኪየ አንተ ለምንት ትረስዐኒ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና ንበል። ኣቡነ ዘበሰማያት፣ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ ንሕና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት፣ መንግስቶ ጽድቆ ዘአውፌነ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂክሪስ፣ ኦ ጎይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 8 ካብ ቁጽሪ 10 ክሳብ 14። ድሕሪ እዚ ብኡ ብኡ ምስ ደቀ መዛሙርቱ ናብ ጃልባ ኣትዩ ናብ ሃገር ደልማኑታ መጸ። ፈሪሳውያን ከኣ ወጹ፣ እናፈተንዎ ካብ ሰማይ ትእምርቲ ካብኡ ደልዮም ክከራኸርዎ ጀመሩ። ንሱ ድማ ብመንፈሱ ኣሕዘንዚኑ፣ "እዚ ወለዶ እዚ ንምንታይ ትእምርቲ ይደሊ ኣሎ? ነዚ ወለዶ እዚ ትእምርቲ ከም ዘይወሃቦ ብሓቂ እብለኩም ኣለኹ" በለ። ሓዲግዎም ከም ብሓድሽ ናብ ጃልባ ኣተወ፣ ናብ ማዕዶ እውን ተሳገረ። እዝኒ ዘለዎ ይስማዕ። ኣሜን። ኣሎ ወንጌል። መጽሓፈ ኪዳን ዘነገሮም እግዚእነ ኣምላክን መድኃኒነ ኢየሱስ ክርስቶስ እምቅድመ ዕርገቱ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘተወልደ እማርያም። ቅድስት ድንግል ተሣሃለነ እግዚኦ። እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ። ተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግም በስብሐት ይኩንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ኣሜን ወኣሜን። ለይኩን፣ ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ለእግዚአብሔር የሃሉ ምስሌክሙ። ምስለ መንፈስከ። ይኩትዎ ለአምላክሙ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕልናና ክሪቃብ ናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ካሕደስካዮ፣ ብትእዛዝካ ድማ ዝተጣጠፈ ነቲ እተፈረለኻዮ ብሞት ወድኻ እውን ተወጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጎይታ ዘኣጋዚ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ ተባህሪ ሰብ ንምድሓን ስጋ እተገልጸ ቃል ካብ ኣርዑት ኣትያት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። እግዚኦ። ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርእን ንጭኑን መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓን ጥሙያት ዝሓልን ግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራም ምስጋና እምነትን ጉባኤ መንፈስን ናብ ጸጋን ሓይልን ክትኮን ተኸለ ቤተ ክርስቲያን ቅኑዕ መርሃ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘበቱ ለከ ስብሐት ወእዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ወሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ዝቐነናዮ ምህልላን ጾምን ጸሎትን ሱባኤን እግዚኣብሔር ኣምላኽና እስኻ እትሪኦ፣ እስኻ እትቕበሎ ግበረልና። ተቐቢልካ ድማ መዓት ዘቑርር፣ ምሕረት ዘውርድ፣ ሓጢኣትና ደምሲሱ ድማ መገድና ዘቕንዕ፣ ናብ ሰማይ ዘጠምት፣ መወዳእታና ዘጸብቕ ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ብኢድ መላእኽትኻ ሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ምስ ሰብ ነነዌ ከም ተለመንካዮም ንዓና ድማ ተለመነና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? እግዚኣብሔር ይመስገን። ኩልኹም ኣብ ርሑቕን ኣብ ቀረባን ኮንኩም ምሳና ንምህለላ ነቒሕኹም ዝጸናሕኹም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም? ከመይ ውዒልኩም? ሰላም እግዚኣብሔር ንዓኻትኩም ኣብ ዘዘለኹሞ ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲኹ ንምህለላ፣ ንምስጋና፣ ንጸሎት ክንነቅሕ ሓይሊ ዝሃበና፣ መንፈስ ቅዱሱ ልኢኹ ድማ ዘነቓቕሓና ክብርን ምስጋናን ንዕኡ ይኹን። ዝጀመርናዮ ጾምን ጸሎትን ምህልላን ሱባኤን እግዚኣብሔር ብሰላም ኣጀሚሩ ብሰላም ድማ ስለ ዘፈጸመና ክብርን ምስጋናን ንዕኡ ይኹን። መፈጸምትኡ ድማ ከምቲ ንሰብ ነነዌ መወዳእትኦም ጽቡቕ ዝኾነ እዚ ጾም እዚ፣ እዚ ዝቐነናዮ ምህልላ ድማ መወዳእታና ዘጸብቕ፣ ኩሉ ነገርና ዝቕይር፣ ዝጎበጠ ዘቕንዕ ክገብረልና ድማ እግዚኣብሔር ፍቓዱ ይኹነልና። ሎሚ ምህልላና ንውድእ ስለ ዘለና ቁሩብ ካብ ትንቢት ዮናስ ክንርኢ ኢና። ኣብ ትንቢት ዮናስ ምዕራፍ 1 ቁጽሪ 15 ከም ኣርእስቲ ክንጥቀመላ ኢና። ንዮናስ ወሲዶም ናብ ባሕሪ ደርበይዎ፣ እቲ ባሕሪ እውን ካብ ምንዋጹ ሃድአ። ንዮናስ ድማ ወሲዶም ናብ ባሕሪ ደርበይዎ፣ እቲ ባሕሪ እውን ካብ ምንዋጹ ሃድአ። ኣብዛ ሰዓት እዚኣ እግዚኣብሔር ኣምላኽና ልበይ ልብኹም ዝማርኽ፣ ሓሳበይ ሓሳብኩም ዝልውጥ፣ መንፈሳዊ ሓሳብ ዝሕስብ፣ ናብ ሰማይ ገጹ ዝመርሕ ቃሉ ከዛርበኒ እግዚኣብሔር ፍቓዱ ይኹን። ኩልና ንዓይ ንዓኻትኩም ንእንሰምዕ ድማ እግዚኣብሔር ኣምላኽና መሳኹቲ ኣእዛንና ክኸፍት ሰናይ ፍቓዱ ይኹነልና። ንዮናስ ወሲዶም ድማ ናብ ባሕሪ ደርበይዎ፣ እቲ ባሕሪ እውን ካብ ምንዋጹ ሃድአ። እንታይ ኮይኑ እዩ እቲ ዝናወጽ ዝነበረ ዝሃድአን? እንታይ ስለ ዝገበሩ እዮም ሰብ ነነዌ ካብ መቕጻዕቲ ዝደሓኑ? ክልቲኡ ኣረኣእይ ኣቢልና ከነቕርቦ ኢና እሞ፣ እግዚኣብሔር ንኹልና ገላጺ መንፈስ ቅዱስ ይልኣኸልና። እግዚኣብሔር ኣምላኽና ንነቢይ ዮናስ፣ "ተንስእ፣ ናብ ሰብ ነነዌ፣ ናብታ ዓባይ ከተማ ኪድ፣ እከዮም ናብ ቅድመይ ደይቡ እዩ እሞ፣ ኣንጻራ ኣውጅ፣ ጥፍኣታ ድማ ንገር" ኢሉ እዩ እግዚኣብሔር ኣምላኽና መጀመርያ ንነቢይ ዮናስ ዝለኣኾ። እግዚኣብሔር ከይነገረ፣ እግዚኣብሔር ከየጠንቀቐ፣ እግዚኣብሔር ትጋገዩ ኣለኹም ተመለሱ ከይበለ፣ ንመቕጻዕቲ ከም ሰብ ዝህወኽ ኣምላኽ ኣይኮነን። ይነግር፣ ይምዕድ፣ ይጽበ፣ ደጋጊሙ ድማ መልእኽቱ ይልእኽ። መወዳእታ ተደይ ሰማዕና ግና ብድሕሪ እዚ እዩ መቕጻዕቲ እግዚኣብሔር ናባና ናብ ደቂ ሰባት ድመጽእ። ነቢይ ዮናስ ግና ብኣንጻሩ ካብ ዘይህደም ክሃድም፣ ካብ ዘይሕባእ ክሕባእ ዋጋ ከፊሉ፣ ካብ ገጽ እግዚኣብሔር ክሃድም፣ ኣብ ክንዲ ናብቲ እግዚኣብሔር ዝበሎ ንኸተማ ነነዌ ዝኸይድ፣ ናብ ተርሴስ፣ ሎሚ ድማ ስፐይን ተባሂላ ትጽዋዕ ዘላ፣ ብመርከብ ዋጋ ከፊሉ ካልእ መገዲ ቀይሩ እዩ ተሳፊሩ። እግዚኣብሔር ናብ ዘይበለካን እግዚኣብሔር ናብ ዘይለኣኸካን ኣንጻር መልእኽቲ እግዚኣብሔር ክትከይድ ከለኻ ምፍታን ኣለዎ፣ መከራ ኣለዎ፣ ሓደጋ ኣለዎ፣ ውድቀት ኣለዎ፣ ዋጋ ድማ የኽፍለካ እዩ። እግዚኣብሔር ክልእኾ ከሎ ገንዘብ ከፊልካ ኺድ፣ ስንቅኻ ድማ ንመገዲ ዝኸውን ኣዳሉ ኣይበሎን። እግዚኣብሔር ክልእክ ከሎ ኩሉ ናይ ጉዕዞኻ መን እዩ ዝሓልዮ እንተ ደኣ ኢልና፣ እግዚኣብሔር ባዕሉ እዩ ዝሓልዮ። ስለዚ እዩ ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 5 ቁጽሪ 7 እንታይ ይብለና? ንሱ ይሓልየልኩም እዩ እሞ፣ ንኹሉ ሓልየትኩም ናብኡ ኣውድቕዎ። ንሱ ይሓልየልኩም እዩ እሞ፣ ንኹሉ ሓልየትኩም ናብኡ ኣውድቕዎ። ነቢይ ዮናስ ናብቲ እግዚኣብሔር ዘይለኣኾ ክኸይድ ምስ ሓሰበ፣ ብዛዕባ ጉዕዝኡ ክሓሊ፣ ባዕሉ ዋጋ ክኸፍል ድማ ግድን ኮይኑዎ እዩ። ከምቲ ባዕሉ ነቢይ ዮናስ ኣብ ምዕራፍ 1 ቁጽሪ 9 ዝበሎ፣ ንሱ ኸኣ፣ "ኣነ እብራዊ እየ፣ ነቲ ባሕርን ንቑጽን ዝገበረ እግዚኣብሔር ኣምላኽ ሰማይ እፈርሆ እየ" በሎም። እምበኣር እቲ ባሕሪ ዝፈጠረ ንዮናስ ኣበይ እዩ ጸኒሕዎ? ኣብቲ ማእኸል ባሕሪ ተሓቢኤ ኸይድ ኣለኹ። ንእግዚኣብሔር ድማ ናብቲ የዳናግሮ ኣለኹ ኢሉ ነቢይ ዮናስ ዋጋ ከፊሉ መርከብ ተሰቒሉ ንስፐይን ክኸይድ ከሎ፣ ኣብ ማእኸል ባሕሪ ግና ነቲ ባሕሪ ብማዕበል እናናወፀ እግዚኣብሔር እዩ ኣብኡ ጸኒሑ። ኩሎም ኣብታ መርከብ ዝነበሩ ማዕበል ምስ በርትዖም፣ ዝገብርዎ ምስ ጸበቦም፣ ማዕበል ድማ ልዕሊ ዓቕሞም ምስ ኮነ፣ ኩሎም እንታይ እዮም ኢሎም? "ኩልና ነናብ ኣምላኽና ንማህለል" ኢሎም። ኩሎም ድማ ናብ ዝኣምንሉ ነናብ ኣምላኾም ተማህለሉ። ግናኸ ማዕበል ኣይሃድአን። ብድሕሪኡ እውን ነቲ ኣብ መርከብ ዝነበረ ኩሉ ዋጋ ከፊሎም ዝገዝእዎ ኣቑሑት እውን ነታ መርከብ እንተፈኾሳ ኢሎም ኩሉ እቲ ንብረቶም ናብ ባሕሪ እዮም ደርብዮሞ። ዋላ እቲ ንብረት ኣብታ መርከብ ዝነበረ ናብ ባሕሪ እንተደርበይዎ ግና ኩነታት ኣይተለወጠን። ብኣንጻሩ እኳ ደኣ መሊሱ እቲ ማዕበል እናበርትዐ ከደ። መሊሶም እውን ናብ ምድሪ ክመልስዋ ነታ መርከብ እውን ተቓለሱ፣ ተጋደሉ፣ ግናኸ ኣይከኣሉን። ኩሉ ልዕሊ ዓቕሞም፣ ኩሉ ድማ ካብ ቁጽጽሮም ወጻኢ ኮይኑ። ብሰንኪ መን? ብሰንኪ ሓደ ነቢይ ዮናስ። ድሓር ግና ንሓድሕዶም ኩሉ ፈቲኖም፣ ኩሉ ጽዒሮም ምዃን ምስ ኣበዮም ንሓድሕዶም እንታይ እዮም ኢሎም? "እዚ መከራ እዚ ብሰሪ መን ከም ዝበጽሓና ክንፈልጥሲ እንታይ ንግበር? ንዑ ዕጫ ነውድቕ" ተባሃሃሉ። ናይ ብሓቂ ቅኑዓት ሰባት እዮም ነይሮም። ሎሚ ተንኸውን ብሰንኪ ክስቶ እኮ እዩ፣ ብሰንኪ ደይ ክስቶ እኮ እዩ ከምዚ መዓት ወሪድና ዘሎ ወይ ድማ ንጋማጠል ዘለና ምበልና። እዞም ሰባት እዚኣቶም ግና ብሰሪ መን ምዃኑ እግዚኣብሔር ምእንቲ ክሕብረናሲ እንታይ ንግበር? ዕጫ ነውድቕ ኢሎም። እታ ዕጫ ድማ ናብ መን በጽሐት? ናብቲ ከታልል ኢሉ እግዚኣብሔር ናብ ነነዌ ዝለኣኾ መገዱ ቀይሩ ዝኸደ ናብ ዮናስ በጽሐት ብለና። ዮናስ እውን "ታብኣኻ ካብኣኻ" ኢሎም ኩነታቱ ኣማጻጽኡ ምስ ሓተትዎ፣ ዓልየቱ እብራዊ ምዃኑ፣ ነቲ ባሕርን ንቑጽን ዝገበረ እግዚኣብሔር ኣምላኽ ሰማይ እውን ከም ዝፈርሕ ኩሉ ነገሮም ይብለና። ምዕራፍ 1 ኢና ዘለና እንተ ደኣ ርኢናዮ፣ ትንቢት ዮናስ እዚ ኩሉ ንብሎ ዘለና ኣብኡ ኢና ንረኽቦ። ንሳቶም ከኣ ካብ ገጽ እግዚኣብሔር ከም ዝሃደመ ባዕሉ ምስ ነገሮም እንታይ ገበሩ? ዓቢ ፍርሓት ፈርሑ። ዓቢ ፍርሓት ፈርሑ። ደሓር ግና እሞ ባሕሪ ምእንቲ ክሃድኣልናሲ እንታይ ንግበርካ ኢሎም ምስ ሓተትዎ፣ ነቢይ ዮናስ ድማ እዚ ብሰንከይ፣ ብሰረይ፣ ብመከራይ እዩ በጺሕኩም ዘሎ ኢሉ ተኣሚኑ እንታይ ይገርዎም? ንዓይ ወሲድኩም ናብ ባሕሪ ደርብዩኒ እሞ ሽዑ እንታይ ክኸውን እዩ? እቲ ባሕሪ ክሃድኣልኩም እዩ። ኣርእስትና እንታይ እያ? ንዮናስ ናብቲ ባሕሪ ምስ ደርበይዎ እቲ ባሕሪ ካብ ምንዋጽ ሃድአ። እቲ ጠንቂ ማዕበል፣ ጠንቂ ምንዋጽ ዝነበረ ነቢይ ዮናስ ናብ ባሕሪ ምስ ተደርበየ፣ እቲ ባሕሪ እንታይ ኮነ? ጸጥ በለ። እግዚኣብሔር ኣምላኽና ኣብ ውሽጥና ዘሎ እሱ ዘይከብረሉ፣ ኣብ ውሽጥና ዘሎ እሱ ዝጉህየሉ ኩሉ ጉሒፍና በዚ ጾም እዚ፣ በዚ ምህልላ እዚ ናብ ኣምላክ ክንቀርብ እሞ ኩነታት ከህድኣልና፣ ኩነታት ድማ ጸጥ ከብለና ሰናይ ፍቓዱ ይኹነልና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሓቂ ክንጸውም ቀኒና፣ ክንጽሊ፣ ክንምህለል ቀኒና። ሳልሳይ መዓልትና ቤተ ክርስቲያንና ዝኣዘዘህና ክንገብር ክንፍጽም ኢና ቀኒና። እሞ እቲ ካብ ውሽጥና ክድርበ ዘለዎ ደርቢናዮ ዲና? ሎሚ ነቲ ጠንቂ ሓጢኣት ኣብ ውሽጥና ከም ማዕበል ዝጋማጠል ዘሎ ካብ ውሽጥና ኣውፂእናዮ ዲና? ካብ ውሽጥና ደርቢናዮ ዲና ንጸውምን ንጽልን ዘሎና? ካብ ውሽጥና ደርቢና፣ ካብ ውሽጥና ኣውፂና ንጸውምን ንጽልን እንተቐኒና፣ እዛ ትናወፅ ዘላ ዓለምና፣ እዛ ትህወኽ ዘላ ምድርና፣ እዛ ዕረፍትን ህድኣትን ስኢና ዘላ ነፍስና ዕረፍቲ ህድኣት ክትረክብ እቲ ዝድርበ ሎሚ ክንድርብዮ ይግብኣና። ንዮናስ ወሲዶም ድማ ናብ ባሕሪ ደርበይዎ። እቲ ባሕሪ እውን ካብ ምንዋፁ ሃድአ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ትንቢት ዮናስ ምዕራፍ 3 ቁፅሪ 10፣ ኣምላክ ከኣ ካብ እኩይ መገዶም ከም እተመልሱ ግብሮም ረኣየ፣ ኣምላኽ እውን ከውርደሎም ኢሉ ተዛረቦ መዓት ተጣዕሰሉ ኣይገበሮን ከኣ። እቲ ባሕሪ ጸጥ ዝበለ፣ እቲ ማዕበል ዝሃድአ፣ እቲ ጠንቂ ዝኾነ ዮናስ ምስ ተደርበየ እዩ። እግዚኣብሔር ዝተጣዕሰ፣ እግዚኣብሔር ከውርደሎም ዝሓሰበ ድማ ዘይገበሮ እንታይ ስለ ዝኾነ እዩ? ሰብ ነነዌ ስለ እተመልሱ፣ ካብ እከይ መገዶም ድማኒ ናብ እግዚኣብሔር ገጾም ስለ ዝመለሱ እዩ። እሞ ሰብ ነነዌ ነቲ መልእኽቲ ምስ ሰምዑ ጾሙን ተማህለሉን ጥራሕ ኣይኮነን ዝብለና፣ እንታይ ደኣ ካብ እኩይ መገዶም ከም እተመልሱ ኣብ ውሽጦም ዝነበረ ግብሪ ሓጢኣት ስለ ዝደርበዩ፣ ውሽጦም ድማ ንኣምላኽ ዝኸውን ስፍራ ስለ ዝሃቡ እዮም። እንታይ ዝበሃል ኣሎ? ሓደ ዘረባ፣ ሓደ ሰብ ኣብ ነዊሕ ገደል ጸዲፉ፣ ኣብቲ ፍርቂ ገደል ምስ በጽሐ ንእሽተይ ገረብ ረኺቡ እንታይ ኢሉ? ኣብ ኣሕጁ ጠልጠል ኢሉ። ደሓር ኣብቲ ፍርቂ ጸድፊ ምስ በጽሐ ጠልጠል ምስ በለ ንላዕሊ ብላዕሊ ኮይኑ ዝስሕቦ የብሉን። ንታሕቲ እንተፈኒዋ ዝቕበሎ የብሉን። ሸለው ዝበለ ገደል እዩ። ኣብኡ ኮይኑ ግን እንታይ ኢሉ? ጎይታይ ኣድሕነኒ፣ ጎይታይ መሓረኒ ኢሉ ምስ ለመነ፣ ጎይታ ድማ እንታይ ኢልዎ? ከድሕነካ እየ፣ እታ ሒዝካያ ዘለኻ ፈንዋ እሞ ኣነ ክቕበለካ እየ ኢልዎ። ክብሪ ንኣምላኽ ይኹን። ንሱ እቲ ሰብ ግና እንታይ እዩ ኢሉ? ሒዘያ ከለኹ ደኣ ኣድሕነኒ፣ ንዓኣሲ ኣይገድፋን ኣይፍንዋን እየ ኢልዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነዚ ቃል እዚ ነስተባህለሉ። ልክዕ ንሕና እውን ሎሚ ደቂ ሰባት ክንድሕን ክንመሓር ንደሊ፣ ግደፍዎ ዝተባሃልና ክንገድፍ ግና ኣይከኣልናን። ኩሉ ግብሪ ሓጢኣት ግደፉ ክትድሕኑ ክትመሓሩ እናተባሃልና ከለና፣ ከምዛ ዘለናያ ኮይና ከሎና፣ ግብርና ግብሪ ሓጢኣት ከይሓደግና መሓረና፣ ኣብኣ ከለና ደኣ ተቐበለና እኮ እዩ ኮይኑ ነገሩ። ከምዚ ሰብኣይ እንታይ እሞ ክገብረና እግዚኣብሄር? እቲ ርኽሰት ደርብይዎ፣ ቅድስና ክመልኣኩም፣ እቲ ሓጢኣት ጓሓፍዎ፣ ጽድቂ ከቐምጠልኩም እብለና ኣሎ። ልክዕ ከምዚ ሰብኣይ ኣብኣ ከለኹ ደኣ ኣድሕነኒ። ንሕና ድማ ኣብኣ ከለና ምስ ቂምና፣ ምስ ሓጢኣትና፣ ምስ ክፋእና ከለና ደኣ ተቐበለና። ግን ኣብ ኣምላኽ እዚ ይሰርሕን እዩ። ባሕሪ ዝሃድአ እኮ እቲ ክድርበ ዘለዎ ስለ ዝተደርበየ እዩ። ሰብ ነነዌ ዝደሓኑ ምሕረት ዝረኸቡ እኮ ኣብ ኢዶም ዝነበረ ዓመፃን እከይ መገዶምን ስለ ዝሓደጉ እዮም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ቁስሊ ክሕከም ክሓዊ እንተ ደኣ ኮይኑ እኮ ቅድሚ እቲ መድሃኒት እቲ ቁስሊ እንታይ ክኸውን ኣለዎ? ክጸሪ ኣለዎ። ዝጽረግ ክጽረግ ኣለዎ። ዝጓሓፍ ካብቲ ቁስሊ ክጓሓፍ ኣለዎ። እሞ ሎሚ ድማ ቁስልና ቁስሊ ሓጢኣት ክፍወስ፣ ሕማምና ሕማም ሓጢኣት ክፍወስ እንተ ደኣ ደሊና እምበኣር፣ ሎሚ እቲ ሓጢኣት ኣጎልቢብና ዘሎ፣ እቲ ንህይወትና ድማ ሸፊንዋ ዘሎ፣ ሎሚ ቀንጢጥና ክንድርብዮ፣ ሎሚ ክንጉሕፎ እሞ ኩሉ ክሃድኣልና፣ ኩሉ ክጽብቐልና፣ ኩሉ ክጥዕመልና እግዚኣብሄር ይደልየና ኣሎ። ንዮናስ ወሲዶም ናብ ባሕሪ ደርበይዎ፣ እቲ ባሕሪ እውን ካብ ምንዋጹ ሃድአ። ክብሪ ንኣምላኽ ይኹን። ነቢይ ኤልያስ እውን እቶም ህዝቢ ኣይ ናይ ኣምላኽ ኣይ ናይ በዓል ኮይኖም ምስ ረኣዮም ከምዚ ኢልዎም። ኣብ ቀዳማይ መጽሓፍ ነገስት ምዕራፍ 18 ቁጽሪ 21፣ ኤልያስ ድማ ናብ ብዘሎ እቲ ህዝቢ ቀሪቡ፣ ክሳዕ መዓስ ኢኹም ናብ ክልቲኡ ወገን እትሕንክሱ? እግዚኣብሄር እንተኾይኑ ኣምላኽ፣ ደድሕሪኡ ሰዓቡ። ኣምላኽ እንተ ደኣ ኮይኑ ኸዓ ንዕኡ ሰዓቡ በለ። እቶም ህዝቢ ግና ሓንቲ ቃል እኳ ኣይመለሱን። ክሳዕ መዓስ ኢኹም ናብ ክልቲኡ ወገን እትሕንክሱ? ሎሚ እኮ ልክዕ ከምኣ ኮይናሃና። ሰንበት ኣብ ቤተ ክርስቲያን እግርና ውፅእ ምስ በልና ድማ ናብ ሓደ። ክልተ ሒዝና ንደልዮ ንኣምላኽ፣ ክልተ ነገር ኣቐሚጥና ንደልዮ ንኣምላኽ። ብናብ ክልቲኡ ወገን ምሕንካስ ምሕረት እግዚኣብሔር ኣይርከብን እዩ። እግዚኣብሔር ብክልተ ልቢ ይከብርን እዩ። እግዚኣብሔር ብክልተ መገዲ ኣይርከብን እዩ። ዝድርበ ደርቢና ሓንቲ ንሓዝ። ምኽንያቱ ቅድሚ ንዮናስ ናብ ባሕሪ ምድርባዮም ኩሉ ፈቲኖም እዮም። ነናብ ኣምላኾም ተማህሊሎም፣ ዋጋ ከፊሎም፣ ክረብሑሉ ኢሎም ዝገዝእዎ ንብረት ኩሉ ናብ ባሕሪ ደርብዮሞ፣ ናብ ምድሪ ከጸግዕዋ ነታ መርከብ ተቓሊሶም፣ ኩሉ ይኮነን። ማዕበል ልዕሊ ዓቕሞም ኮይኑ፣ ማዕበል ሓይሉ፣ ማዕበል ድማ ደፊኡ። እቲ ጠንቂ ዝኾነ ዮናስ ካብታ መርከብ ናብ ባሕሪ ምስ ተደርበየ ግና እንታይ ኮነ? እቲ ባሕሪ ሃድአ። እሞ ሎሚ ውሽጠይ ውሽጥኹም እንታይ መሊኡ ኣሎ? እግዚኣብሔር ቀረባ እዩ። እግዚኣብሔር ሕያዋ እዩ። እግዚኣብሔር መሓሪ እዩ። ግን ንገብሮ ድማ ንግበር። ኣብ ትንቢት ኤርምያስ ምዕራፍ 29 ቁፅሪ 12ን 13 ገረ መልእኽተይ ክዓፅየ፣ ክትፅውዑኒ መፂኹም ድማ ክትልምኑኒ ኢኹም እሞ ክሰምዓኩም እየ። ብምሉእ ልብኹም እንተደለኹምንሲ ክትደልዩኒ ክትረኽቡኒ እውን ኢኹም። ክብሪ ንኣምላኽ ይኹን። ኣንታ ሰብ እኮ ደሊኻዮ የፅቅጥ እዩ። ከለኹ የለን የብል እዩ። ብውሽጢ ኮይኑ የፅቅጥ እዩ። እግዚኣብሔር ግና ክትፅውዑኒ መፂኹም ድማ ክትልምኑኒ ኢኹም እሞ ክሰምዓኩም እየ። ብምሉእ ልብኹም እንተደለኹምንሲ ክትደልዩኒ ክትረኽቡኒ ኢኹም እውን። ፍርቂ ልብኹም ኣይኮነን ዝብል ዘሎ። ልብና ፍርቁ ንዓለም፣ ፍርቁ ንኣምላኽ፣ ፍርቁ ንፅድቂ፣ ፍርቁ ንሓጢኣት ተኾይኑ እግዚኣብሔር ከመይ ገይሩ ክሰምዓና? እሞ ንዮናስ ወሲዶም ድማ ናብ ባሕሪ ደርበይዎ። እቲ ባሕሪ እውን ካብ ምንዋፁ ሃድአ። ሰብ ነነዌ ድማ ካብ እኩይ መገዶም ከም እተመልሱ እግዚኣብሔር ግብሮም ረኣዮ እሞ ኣምላኽ እውን ነቲ ከውርደሎም ኢሉ እተዛረቦ መዓት ተጣዕሰሉ ኣይገበሮን ከዓ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት ስለ ዝቐነየና ቅንያት እግዚኣብሔር ነዚ ዕድል እዚ ስለ ዝሃበና ክብርን ምስጋናን ንዕኡ ይኹን። ግን ረቢሕናሉ ክንከውን ዝድርበ ደርቢና፣ ዝጓሓፍ ጉሒፍና፣ ዝርሕቕ ካብ ውሽጥና ኣርሒቕና፣ ጸምናዮ፣ ጸሊናዮ፣ ለሚናዮ ንእግዚኣብሔር ክንከውን ንኹልና እግዚኣብሔር ይሓግዘና። ንሰብ ነነዌ ዝመስል ልቢ ይሃበና። ከምቲ ጠንቂ ማዕበል ዮናስ ምስ ተደርበየ ባሕሪ ዝሃድአ፣ ኣብ ውሽጥና ዘሎ ኩሉ ጠንቂ ዓለም ትህወኽ፣ ዓለም ትህወኽ ንብል ኣለና። ዓለም ኣይኮነትን ትህወኽ ዘላ፣ ንሕና ደቂ ሰባት ኢና ንህወኽ ዘለና። ንሕና ተንቐንዕ ኩሉ ምሃድአ። እሞ እግዚኣብሔር ኣምላኽና ጾምና፣ ጸሎትና፣ ምህልላና ይቀበለልና። ኩሉ ደርቢና፣ ኩሉ ርሒቕና ጸምናዮ ክንከውን ድማ እግዚኣብሔር ንጎደለና መሊኡ ምሕረት ከም ሰብ ነነዌ ዘውርድ ጾምን ጸሎትን ምህልላን ሱባኤን ይግበረልና። ንዓመታ ከምዚ እዋን እዚ ዘሎ ሕማም ርሒቑ ኣብቲ ዓቢ ቤትና ሰጊርና ኩልና ዓበይትና ንኣሽትና ብመራኸቢ ብዙሃን ደይኮነስ ኣብ ውሽጢ ቤቱ ተኣኪብና ክንጸሞ ክንጽልዮ ሓቢርና ክንምህለል ድማ ናይ ዝመጽእ ዓመት ሰባት ይግበረና። ኩሉ ቀንጢጡ እግዚኣብሔር ኣምላኽና ገጽ ንገጽ ድማ የረኣእየና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ህዝበ እግዚኣብሔር ነዚ ቅድስት ቤተ ክርስቲያን ትህቦ ናይ ሱባኤን ናይ ጸሎተ ሰርክን ኣገልግሎት ኣብ ርሑቕን ኣብ ቀረባን ኮንኩም ብኣንቃዕድዎ ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ክፈልኩም። ነቦና ኣበይ ቀሺ ወልደ ትንሳኤ ስለቲ ዝመሃሩና፣ ዝገሰጹና፣ ዝመዓዱና፣ ተስፋ ዝሃቡና ቃለ ህይወት የስምዓልና። ነቲ ኣብ ኣፍ ኣቦና ኣቦይ ቀሺ ወልደትንሳኤ ሓዲሩ ዝመዓደና፣ ዝገሰጸና፣ ዝመሃረና ልዑለ ባህሪ እግዚኣብሔር ኣምላኽና ኸኣ ናይ ባህሪ ምስጋና ይብጽሓዮ። ዮናስ ኣብ ባሕሪ ተደርበየ እሞ ማዕበል ሃደአ ካብ ዝብል ምዕራፍ 1 ቁጽሪ 15 እዮም ኣቦና ክምህሩና ጸኒሖም። ናይቶም ኣብቲ መርከብ ዝነበሩ ዝኸበረ ሰብ እዩ፣ ማለት ናይ እምነት ሰብ ስለ ዝነበረ። ካብቶም ኣብቲ መርከብ ዝነበሩ ዝኸበረ ሰብ እዩ፣ ናይ እግዚኣብሔር ነቢ ስለ ዝነበረ። ካብቶም ኣብኡ ዝነበሩ ሰብ ፍሉይ ዝኾነ እዩ፣ ንኣምላኽ ሰማይ ስለ ዘምልኽ፣ ካብቶም ህዝቢ እግዚኣብሔር ዝኾኑ ህዝብታት ከኣ ስለ ዝኾነ። እንተኾነ ኣብ እግዚኣብሔር ከምኡ ኣይኮነን። እቲ ንሕና ዝኸበረ ንብሎ፣ እቲ ንሕና ይጠቕመና እዩ ንብሎ፣ እቲ ንሕና ብሉጽ ዋጋ ከፊለሉ እየ ንብሎ፣ እቲ ንሕና ንብዙሕ ክብሪ ክኾነና ኢልና ንግምቶ፣ እቲ ንሕና ብዙሕ ነገር ከሳግረና ኢልና ንሓስቦ፣ እግዚኣብሔር ዘይከብረሉ እንተ ደኣ ኮይኑ፣ ክንጉሕፎ ከም ዘለና፣ ንሱ ምስ ጓሓፍና እዩ እቲ ኣብ ውሽጥና ዘሎ ማዕበል ሓጢኣት ዝሃድእን ዝድምሰስን። እሞ ነቲ እግዚኣብሔር ዘይከብረሉ ኣብ ገዛና፣ ኣብ ህይወትና፣ ኣብ ልብና ዘሎ ነገር ክንግሕፎ ስልጣን ክህበና፣ ሓይሊ ክህበና እዮም ኣቦና ኣስፊሖም ክገልጹልና ጸኒሖም። እግዚኣብሔር መስገን፣ ሎሚ መዛዘሚና እዩ። ከም ፍቓድ እግዚኣብሔር ቅሩብ ደቓይቕ ክንውስኽ ኢና። ክትዕገሱና ኸኣ ብስም እግዚኣብሔር ንምሕጸን እዩ። ኩሉ ግዜ ቅድስት ቤተ ክርስቲያንና ወይ መጽሓፍ ቅዱስና፣ ታሪኽ ቅዱሳን፣ ንነፍሲ ወከፍ ፍጡር፣ ነቢ ይኹን ሃዋርያ፣ ጻድቕ ይኹን ሰማዕት፣ ማዕረ ማዕረ ጎደሉኡን ምሉእ ነገሩን፣ ኣወንትኡን ኣሉትኡን እናገበረ ካብ ኩሉ ክንመሃር ከም ዘለና እዩ ዝምህረና። ከመይ? ኣብ ቅድሚ እግዚኣብሔር ፍጹም የለን። ኣብ ቅድሚ እግዚኣብሔር ፍጹም የለን። እስመ ኣልቦ ንጹህ እምርስሃት በቅድሜከ። ስለ ዝኾነ ኸኣ ካብ ጌጎኦም ተማሂርና ከይንጋገ መለበሚ ንኽንረክብ፣ ብራእዮምን ብሞገሶምን ተስፋ ጌርና ተመሪሕና ሞገስ ምእንቲ ክንረክብ፣ ኩሉ ግዜ ኣመዛዚና ቅድስት ቤተ ክርስቲያን ታሪኽ ቅዱሳን ክምዝገብ ከሎ ከም ቃል እግዚኣብሔር መሰረት ኣሉታውን ኣወንታውን ተመዝግብ። ንኣብነት ብዛዕባ ሃዋርያ ቅዱስ ጳውሎስን ቅዱስ ጴጥሮስን ክትገልጽ ከላ ቤተ ክርስቲያን፣ ተወፈየ መርሆ ሰማይ የማነ ጴጥሮስ ከሓዲ ወመምህረ ወንጌል ኮነ ጳውሎስ ሰዳዲ እናበለት ካብቲ ዝወደቕዎ ውድቀት ከመይ ጌርና ክንመሃር ከም ዘለና፣ በቲ ዝረኸብዎ ፍጽምና ኸኣ ከመይ ጌርና ኣሰኣሰሮም ክንስዕብ ከም ዘለና ቅድስት ቤተ ክርስቲያን ትምህረና። ስለዚ ትንቢት ዮናስ ሎሚ ኣብ ጾመ ነነዌ ኣብ ሰለስተ መዓልቲ ጥራይ ዘይኮነ፣ ኩሉ ግዜ ሰንበተ ሰንበት ምዕራፍ 2 ካብቲ መሃልየ ነቢያት ተባሂሉ ካብ ዝቐርብ ናይ ስብሃተ ነግህ ኣገልግሎት እዩ። ካብዚ ጥቕሲ እዚ ኸኣ ኩሉ ግዜ ሰንበተ ሰንበት ብዜማ ዝበጽሕ፣ ትብጻሕ ጸሎትየ ቅድሜከ ጽርሃ መቅደስከ ዝብል ቁጽሪ 7 ኩሉ ግዜ ድሕሪ ናይ ምናሴ ቀቅድሚ ናይ ዳንኤል ተቐሚጡ ኣሎ ኣብቲ ኣስተንትኖ። ዮናስ ማለት ርግቢ ማለት እዩ። ዮናስ ዝነበረሉ ግዜ ኣብ መንግስቲ ንጉስ ኣሞጽ ወዲ ምናሴ እዩ ነይሩ። ናይ ዕድሚኡ 170 ዓመት ገይሩ እዩ። ዮናስ ኣብ ታሪኽ ቅዱሳን ናብ ባሕሪ ዝተደርበየሉ 15 ሓምለ፣ ካብ ብተኣምር ሓይሊ ኣምላኽ ካብ ከብዲ ዓሳ ዝወጸሉ ኸኣ 17 ሓምለ ብኽብሪ ተዘኪሩ ኣሎ። ነዚ ዓለም እዚ ብሞት ዝተሰናበተሉ ግን 25 መስከረም እዩ። ስለዚ ቅድስት ቤተ ክርስቲያን ወበዛቲ ዕለት ኣዕረፈ ነቢይ ዮናስ ኢላ ኣቐሚጣቶ ኣላ። ስለዚ እግዚኣብሔር ይመስገን፣ ካብቲ ከም ሰብ ዝጎደሎ ብዙሕ ጉድለት ክንርኢ ጸኒሕና፣ ካብ ህይወት ዮናስ ክንመሃሮ ዘለና ብዙሕ ነገር ግን ከኣ ኣሎ እዩ። ስለዚ ኣነጻጺርና በቲ ዝወደቖ ውድቀት ከይንወድቕ፣ በቲ ዝተንስኦ ትንሳኤ እምነት ከኣ ኣሰኣሰር ነቢያት ክንስዕብ፣ ምኽንያቱ እቲ ቅዱስ ጽሑፍ ደቂ ዓዶም ንቅዱሳን ስድራ ቤቱ ንኣምላኽ ይኹን። ኣብ ቁጽሪ 2 ዮናስ ከኣ ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኹ ጸለየ። ከመይ ኣብ እምነት ሮማይ ዝበሃል የለን እዩ። ኣብ እምነት ተስፋ ምቑራጽ ኣብ መዛግብቲ እኩያት መናፍስቲ እምበር ኣብ መዛግብቲ ኣምላኽ ሮማይ ዝበሃል የለን። ከመይ ንእግዚኣብሔር ኩሉ ይከኣሎ፣ ንዝኣምን ኩሉ ይከኣል እዩ። ዮናስ ብኣበሳይ እኳ እግዚኣብሔር ንዓሳ ኣሕሊፉ እንተሃበኒ፣ እቲ ንዓይ ውሒጡ ዘሎ ዓሳ ኣብ ኢድ እግዚኣብሔር ስለ ዘሎ፣ እግዚኣብሔር ከይኣዘዞ ክጎድኣኒ ኣይክእልን እዩ ብዝብል እምነት ኣብ ውሽጢ ማዕበል፣ ኣብ ውሽጢ ሞት፣ ኣብ ውሽጢ መከራ፣ ኣብ ከብዲ ዓሳ ኮይኑ ዮናስ ናብ እግዚኣብሔር ኣምላኹ ጸለየ። ኣብ ምዕራፍ 2 ኣብታ መሃልየ ነቢያት በዛ ጥቕሲ እዚኣ እያ ጀሚራ ዘላ እዩ። ቁጽሪ 3፣ በለ ድማ ካብ መከራይ ዝተላዕለ ናብ እግዚኣብሔር ኣእወኹ። ካብ መከራይ ዝተላዕለ፣ ናተይ መከራ ብሰንከይ ዘምጻኽዎ፣ ብሰንኪ ኣበሳይ ዘምጻኽዎ፣ ንእግዚኣብሔር ብዘይምእዛዘይ ብዘምጻኽዎ መከራ ይፈልጥ ነይሩ። ምኽንያቱ መብዛሕትና እንታይ ገረካ እየ፣ ስለምንታይ ከምዚ ኮይኑ፣ ስለምንታይ ንዓይ ይበጽሓኒ ኢና ንብል። ዮናስ ዝበጽሖ ኣጸቢቑ ይፈልጥ ስለ ዝነበረ፣ ካብ መከራይ ዝተላዕለ ናብ እግዚኣብሔር ኣእወኹ፣ ንሱ ኸኣ መለሰለይ። ገና ኣብ ውሽጢ ዓሳ ከሎ እዩ። ከም ዝምለሰሉ ስለ ዝፈለጠ፣ ሃዋርያ ቅዱስ ማርቆስ ወንጌላዊ ኣብ ምዕራፍ 12፣ እትልምንዎ ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ። እትልምንዎ ዘበለ ከም ዝረኸብኩምዎ፣ ክትልምኑ ከለኹምሲ ተዋሂብኩም ከም ዘሎ እመኑ እሞ ክኾነልኩም እዩ። ከመይ? ነቲ ዝረአ ነገር ተስፋ ምግባር ተስፋ ኣይኮነን ኢሉ። ሃዋርያ ጳውሎስ ኣብ ሮሜ ክጽሕፍ ከሎ ምዕራፍ 24 ቁጽሪ 25፣ ነቲ ዝረአ ነገር ተስፋ ምግባር ተስፋ ኣይኮነን። ተስፋ ዝበሃል ኣብቲ ተስፋ ዘይብሉ ዝመስል፣ ኣብቲ ዝተወደአ ዝመስል ተስፋ ምግባር እዩ። ንሱ ኸኣ መለሰለይ፣ ካብ ከብዲ ሲኦል ኮይኑ ኸኣ፣ ከብዲ ሲኦል ኮይነ ኣእወኹ፣ ንስኻ እውን ድምጸይ ሰማዕኻ። ስለ ቃላቱ እግዚኣብሔር ዝተመስገነ ይኹን። ይሰምዓኒ ዶኾን ኣይኮነን። ሕጂ ደኣ ሮማይ ኣብ ከብዲ ዓሳ ኣትየ እንድየ ኣይበለን። ኣብ ከርሲ ዓሳ ኮይነ ናባኻ ኣእወኹ፣ ንስኻ ኸኣ ድምጸይ ሰማዕኻ። እግዚኣብሔር ይመስገን። እቶም ናይ እምነት ሰባት እንተወደቑ እኳ፣ እንተተጋገዩ እኳ፣ ኣብ ምሳሌ ምዕራፍ 24 ቁጽሪ 16 እንታይ እዩ ዝብል? ጻድቕ ሸውዓተ ግዜ ይወድቕ እሞ ይትንስእ እዩ። ስለዚ ካብ እምነት ዮናስ፣ ካብ ትብዓት ዮናስ፣ ኣብ ግዜ መከራ እሞ ኸኣ ኣብ ከርሲ ዓሳ፣ ስለዚ እዮም ቅዱሳን ኣቦታትና እምኩሉ ይኣቺ ቀቢጸ ተስፋ፣ ካብ ኩሉ ዝኸፍአ ሓጢኣት፣ ካብቲ ኩሉ ዝኸፍአ ሓጢኣት ተስፋ ምቑራጽ እዩ። ዮናስ ካብ ከርሲ ዓሳ ምስ ወጸ ኣይኮነን ሰሚዕኻኒ ኣውጺኻኒ ኢሉ ዘመስግን ዘሎ። ልቢ ንበል፣ ኣብ ማእኸል፣ ኣብ ውሽጢ ዓሳ፣ ኣብ ማእኸል መከራ፣ ኣብ ባሕሪ ሲኦል እዩ ዝብሎ። ካብ ሲኦል ምጻእ ግን ንእግዚኣብሔር ቀረባ እዩ። ስለዚ ሳልሳይ ንስኻ እውን ድምጸይ ሰማዕካ እዩ። ቁጽሪ 4፣ ንስኻ ናብቲ መዓሙቕ ናብ ልቢ ባሕሪ ደርቢኻኒ፣ ወሓይዝ ከበበኒ፣ ኩሉ ማዕበልካን ሞገድካን ብልዕለይ ሓለፈ። እቲ መከራ ቀሊል ከም ዘይኮነ፣ ብሰንኪ ሓጢኣትካ ንእግዚኣብሔር ብዘይምእዛዝና፣ ድምጺ እግዚኣብሔር ብዘይምስማዕና፣ ከምቲ ዝበለና እግዚኣብሔር ዘይምግባርና ዝመጽእ መቕጻዕትን ዝመጽእ ኣደራዕን ቀሊል ነገር ከም ዘይኮነ፣ ኣዝዩ ከቢድ ከም ዝኾነ የጠንቅቐና። ኣብ ቁጽሪ 5፣ ኣነ ኸኣ በልኩ፣ ኣብ ቅድሚ ኣዒንትኻ ተሰጎግኩ፣ ግናኸ ናብ ቅዱስ መቕደስካ መሊሰ ክጥምት እየ። ክብሪ ንዝኽሪ ስሙ ይኹን። እወ፣ ካብ ቅድሚ ኣዒንትኻ ተሰጒጉ ኣለኹ፣ ስለ ዘይተኣዘዝኩኻ፣ ቃልካ ስለ ዘፍረስኩ፣ ናብቲ ዝበልካኒ ስለ ዘይከድኩ፣ ናብቲ ንስኻ ትጥምቶ ስለ ዘይጠመትኩ፣ እዚ ኩሉ ነገር ብሰንኪ ኣበሳይ በጺሑኒ። ግን ከ ኢሉ፣ እዚ ኩሉ እንተኾነ ግን፣ ግናኸ ኣነ ናብ ቅዱስ መቕደስካ መሊሰ ክጥምት እየ። እግዚኣብሔር ይመስገን። ከመይ ኢሉ ኮይኑ? ኣብ ውሽጢ ከርሲ ዓሳ ኮይኑ ከመይ ኢሉ ኮይኑ እዩ? ኣቦታት ቤተ ክርስቲያን ኣብ ከርሲ ዓሳ ምህላው ረድኤት ኣምላኽ ክገልጹ ከለዉ፣ ልክዕ ከምቲ ዕሸል ኣብ ማሕፀን ወላዲቱ እግዚኣብሔር መሐንበሲ ዘዳለወሉ እሞ፣ 9 ወርሕን 5 መዓልትን ብዘይ ገለ ጉድኣት ኩሉ ዘድልዮ እናተመገበ፣ እናተሰራሰረ፣ እናተሓጎሰ ዕለታቱ ዘሕልፍ፣ እግዚኣብሔር ከኣ ንኸርሲ ዓሳ ከም ማሕፀን ወላዲቱ ገይሩሉ ነዚ ጸጋ እዚ ረኺብዎ እዩ። ስለዚ ኣብ ራብዓይ፣ ግናኸ ናብ ቅዱስ መቕደስካ መሊሰ ክጥምት እየ። ቁጽሪ 6፣ ማያት ክሳዕ ነብሰይ ከበበኒ፣ መዓሙቕ ኣብ ዙርያይ ነበረ፣ ሳዕሪ ባሕሪ ኣብ ርእሰይ ተጠምጠመ እዩ። ኩሉ ግዜ ነቲ ዝወረደ ክብደት ኣቃሊልና ከይንሪኦ ምእንቲ፣ ክሳብ ክንደይ ምረቱ ሳዕቤን ናይ እግዚኣብሔር ዘይምእዛዝ፣ ክሳብ ክንደይ መቕጻዕቲ እግዚኣብሔር መሪር ከም ዝኾነ፣ ከቢድ ከም ዝኾነ፣ ነዚ ከቢድ እዚ ብእምነት ብጽንዓት ብንስሓ ምስ ተሓልፈ ዘሎ መከራ እናስተንተነ እዩ ዝገልጽ። ቁጽሪ 7፣ ናብ መሰረት ኣኽራን ወረድኩ፣ መሃርሃርታታት ምድሪ ንሓዋሩ ኣብ ልዕለይ ኮነ። ግናኸ ንስኻ ኦ እግዚኣብሔር ኣምላኸይ ንህይወተይ ካብ ጉድጓድ ኣውጻእካያ። ከተውጽኣ ኢኻ ኣይኮነን፣ ገና ኣይወጸን ኣሎ። ነቲ ትልምንዎ ትሓትዎ ከም ዝኸውን እመኑ እሞ ክኾነልኩም እዩ። ጽቡቕ ገርና ንሓዛ፣ ማርቆስ 11፣ 24፣ 25። ነቲ ትልምንዎ ነገር፣ ነቲ ትደልይዎ ናብ ኣምላኽ ተቕርብዎ ከም ዝኾነልኩም እመኑ እዩ። ከም ዝኾነልኩም እመኑ እሞ ክኾነልኩም እዩ። ስለዚ ንህይወተይ ካብ ጉድጓድ ኣውጻእካያ። ከተውጽኣ ኢኻ ኣይኮነን፣ ወይ ከኣ ምስ ኣውጽኣ ኣይኮነን ከውጽኣኒ ኢሉ ዝጽሊ ዘሎ። ልክዕ ከይወጸ ከሎ ከም ዝወጽእ ኣሚኑ፣ ብፍጹም እምነት ኣሚኑ ካብ ጉድጓድ ኣውጻእካያ እዩ። ነፍሰይ ኣብ ውሽጠይ ምስ ኣሕለለወት ንእግዚኣብሔር ዘከርክዎ። ነፍሰይ ኣብ ውሽጠይ ምስ ኣሕለለወት፣ ነፍስና ከሕለሉ ከሎ፣ ናይ መወዳእታ ክኸውን ከሎ፣ ተስፋ ምቑራጽ መጽእ፣ ምጥዓስ መጽእ፣ እምነት ትጎድል፣ ትገብሮ ይትፈልጥ፣ ትዛረቦ ይትፈልጥ፣ ከቢድ፣ ብፍላይ እዚ ንዓለምና ዘሳቒ ዘሎ ተስፋ ምቑራጽን ምስኡ ዝተሓሓዘ ጉዳያትን፣ ነቢይ ዮናስ ግና ነፍሰይ ኣብ ውሽጠይ ምስ ኣሕለለወት ምስ በለ፣ ናብ ቅዱስ መቕደስካ፣ ጸሎተይ ግና ናብ ቅዱስ መቕደስካ ኣተወ። እቶም ናብ ሓሰውቲ ከንቱነት ዘድህቡ ጸግኦም ይሓድጉ። መከራ ክመጽእ ከሎ ንእግዚኣብሔር ዝባንና ሂብና ብዙሕ መፍትሒታት ዝመስለና ንገብሮ ነገር ኣሎ ኢሉ። ገለ ናብ ኣስመተኛታት ይኸይድ፣ ገለ ናብ ጠንቆልቲ ይኸይድ፣ ገለ ናብ መውደቕቲ ዛዕጎል ይኸይድ። ከምኡውን ንዕኡ ዝመስል ናብ ብዙሓት ብርኹሳት መናፍስቲ ዝካየድ ፍወሳ ወይ ምድሓን ዝበሃል እዩ ዝኸይድ። ስለዚ ኣብ ግዜ መከርኦም ካብ እግዚኣብሔር ዝርሕቑ ይብለና ኣሎ። ኣብ ግዜ መከራ ዝያዳ ናብ እግዚኣብሔር ክንጠብቕ እምበር፣ ኣብ ግዜ መከራ እግዚኣብሔር መከራ ስለ ዘብዝሐ ካብ እግዚኣብሔር ወጻኢ መፍትሒ ከነናዲ ከም ዘይብልና፣ መፍትሒ እውን ከም ዘየለ እዩ ዝገልጽ። ስለዚ እቶም ናብ ሓሰውቲ ከንቱነት ዘድህቡ ጸግኦም ይሓድጉ ኢሉ። ኣነ ግና ብድምጺ ምስጋና ክስዋኣልካ፣ ነቲ ዝተማባጻዕኩ ከኣ ክፍጽሞ እየ፣ ምድሓን ካብ እግዚኣብሔር እዩ። እግዚኣብሔር ከኣ ነቲ ዓሳ ኣዘዞ፣ ንሱ እውን ንዮናስ ናብ ንቑጽ ምድሪ ተፍኦ። ስለ ቃላቱ እግዚኣብሔር ዝተመስገነ ይኹን። ኣርእስትና እንታይ እዩ ነይሩ? ንዮናስ ናብ ባሕሪ ደርበይዎ እሞ እቲ ባሕሪ ሃደአ። ስለዚ እግዚኣብሔር ብምድርባይ ዮናስ ንባሕሪ ከህድእ፣ ነቶም ሰብ መርከብ ከህድእ፣ ብምድርባይ ዮናስ ኣንፈት ዮናስ ኣቕኒዑ፣ ባሕርን ዓሳታትን ኣዚዙ፣ ኣብ መወዳእታ ግን ሃዋርያ ቅዱስ ጳውሎስ ኣብ ሮሜ 12 እንታይ ኢሉና ኣሎ? ስጋውያን ወለዲ ኣለውና እሞ በቲ ቅኑዕ ዝመስልዎ ይቐጽዑና፣ ነኽብሮም፣ ነፍቅሮም ከኣ። እግዚኣብሔር ግን ናይ ቅድስንኡ ተኻፈልቲ ክንከውን ንጥቕምና እዩ ዝቐጽዓና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ካብ ጉድለት ዮናስ ብዙሕ ነገር ተማሂርና። ካብ እምነት ዮናስ፣ ካብ ትብዓት ዮናስ፣ ኣብ ከብዲ ዓሳ ኣብ ግዜ መከራ ኮይኑ ዝነበሮ ራእይን ዝነበሮ ጠመተን፣ ብመከራ ዘይሰዓር፣ ብፍርዲ ኣምላኽ ከይተሳዕረ ናይ እምነት ሰብ ኮይኑ፣ ድሕሪ ሰለስተ መዓልትን ሰለስተ ለይትን ካብ ከብዲ ዓሳ ወጸ። ጎይታና የሱስ ክርስቶስ ከኣ ነዚ ሰለስተ መዓልቲ ዮናስ ኣብ ከርሲ ባሕሪ፣ ኣብ ከርሲ ዓሳ ዝገበሮ ብትንሳኤኡ መሲልዎ ኣሎ እዩ። ስለዚ ቅድስቲ ቤተ ክርስቲያንና ንነቢይ ዮናስ ከምቶም ዓበይቲ ነቢያት እግዚኣብሔር ኢላ እንተወደቐ እንተተጋገየ እኳ መቕጻዕቲ እግዚኣብሔር ጥዒሙ፣ ንመቕጻዕቲ እግዚኣብሔር ተቐቢሉ፣ ኣብ ጸበባን መከራን ብእምነት ዓብዩ ከይኮነ ንረድኤት እግዚኣብሔር ኣሚኑ ዝመስከረ ዓብይ ናይ ኣምላኽ ሰብ፣ ናይ እምነት ሰብ እዩ እሞ በረኸቱን ረድኤቱን ምስ ኩላህና ይኹን። ከምቲ ንዮናስ ቀጺዑ ዘዕበዮ፣ ቀጺዑ ዝመሃሮ፣ ገሱጸሰ ገሰጸኒ እግዚኣብሔር ወለሞትሰ ባህቱ ኢመጠወኒ ይብል ኣቦና ዳዊት ኣብ መዝሙር 30 ቁጽሪ 5 እንታይ ይብል? እግዚኣብሔር ቀጽዓኒ ኢሉ፣ ንሞት ግና ኣሕሊፉ ኣይሃበንን። ስለዚ እግዚኣብሔር ክቐጽዓና ከሎ ንጠቕምና እዩ ዝቐጽዓና። እወ፣ ኩርኡ ንቐጽበት ዓይኒ፣ ጸጉኡ ግና ንምሉእ ወለዶ ይጸንሕ እዩ። ምሸት ብኽያት ይሓድር፣ ንግሆ ግና ዕልልታ ይኸውን። ስለዚ ሎሚ ዝኸብደና ጽባሕ ክፈኹሰልና፣ ሎሚ ንጉህየሉ ጽባሕ ክንሕጎሰሉ፣ ሎሚ ንጭነቐሉ ጽባሕ ክንዕልለሉ ከነመስግነሉ፣ ሎሚ ንዓለም ዘጨንቕ ዘሎ ሕማም ጽባሕ ነዚ ሕማም ዝቐንጢጡ ኣብ ዙርያ መቕደሱ መጺእና ብሕብረት ነመስግነሉ፣ ውዕለት ኣምላኽ ንነግረሉ። ሎሚ እቲ ንዓለምና ዘሸግር ዘሎ ኲናትን ህውከትን ዕግርግርን ኣብቂዑ ኣብ ግዜ ሰላምን ራህዋን ንእግዚኣብሔር ነመስግነሉ ግዜ ከሕጽረልና ናይ እግዚኣብሔር ቅዱስ ፍቓድ ይኹነልና። ኣብ ዘዘለኹሞ ኾንኩም ኣብ ርሑቕ ከም ቀረባ ነዚ ቅድስት ቤተ ክርስቲያን ትህቦ ጸሎተ ሰርክ ብጥብኣት ትከታተልዎ ዘለኹም ከኣ ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ደጊመ ነቦና ቀሺ ወልደ ትንሳኤ ስለቲ ግሩም ዝኾነ ተግሳጽን ማዕዳን ምኽርን ተስፋን ዝሃቡና ቃለ ህይወት የስምዓልና ይብል። እቲ በቦና ኣብ ቃል ኣብ ኣፍ ኣቦና ቀሺ ወልደ ትንሳኤ ሓዲሩ በዚ ዕለት እዚ ቃሉ ክንሰምዕ፣ ቃሉ ከነስተንትን፣ ሓጢኣትና ክንርኢ፣ ነየናይ ክንጉሕፍ፣ ነቲ ንሕና ክቡር ዝመስለና፣ ጽቡቕ ዝመስለና፣ ዝጠቅም ዝመስለና፣ ኣብ ቅድሚ እግዚኣብሔር ግን ዘይጠቅም፣ ንዓና ካብ እግዚኣብሔር ዝፈልየና፣ ንዓና ግን ዝጎድኣና እንድርብየሉ ዕለት፣ እንድርብየሉ ሰዓት፣ እንድርብየሉ ኩነታት እዩ። ነዚ እግዚኣብሔር ዘይከብረሉ ደርቢና ናብ ዓብዪ ጾም ምስ ኣተና እዩ ሱባኤናን ጾምናን ጸሎትናን ቅቡል ኮይኑ ምሕረት ንረኽበሉ፣ ድሕነት ንረኽበሉ እሞ ሰሚዕና ክንገብር ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኩምና ከኣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኩም። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቃለ ህይወት ይስማዓልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድሓኔ ክርስቶስ፣ መድሓኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ፣ ድሕነት ስጋ ነፍስ፣ በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና ክርስቶስ ቃል ኣምላኽ ፋሲካና፣ በጊዕ ፋሲካና። ታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። የህይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ብንብዓተይ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ብንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኪዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኪዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ገና ፍቕሪ እዩ፣ እግዚኣብሔር ገና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ገና ፍቕሪ እዩ፣ እግዚኣብሔር ገና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ገና ፍቕሪ እዩ፣ እግዚኣብሔር ገና መጸናንዒ እዩ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ። ቅድሜኻ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ፣ ንጉስ ኢኻ እሞ፣ ኣንግሰካ። ዝማሬና፣ ዝማሬ መላእኽቲ ተቐበልካ፣ ተቐበለልና። ኣሜን። ቅዱስ እግዚኣብሔር ኣምላኽና፣ ተማህለልናዮ ምህልላ፣ ዘብጻሕናዮ ጸሎት፣ ለመንናዮ ለመና፣ ጾምና ኩሉ ተቐበለልና። ኣሜን። ከምቲ ንሰብ ነነዌ ድርበ ደርብዮም፣ ዝተሓዝ ምትሒዞም፣ ሓደስቲ ኮይኖም፣ ብእምነት ድማ ናባኻ ቀሪቦም፣ ን40 መዓልቲ ከይጸንሑ ሽዑ ንሽዑ ቃልካ ተቐቢሎም ሰሚዖም ናባኻ እተመልሱ እሞ ለመናኦም ድማ ዝሰማዕኻ፣ ንዓና ድማ እግዚኣብሔር ኣምላኽና ከምኣቶም ግበረና። ኣሜን። ብልቢ ብውሽጥና ብሕልናና ተገዚእና ናባኻ ክንምለስ እሞ ዝቐነየ ኩሉ ድማ ኣብ ቅድሜኻ ቅቡልን ስሙርን ኮይኑ ኩሉ ኩነታትና ዝቕይር፣ መገድና ዘቕንዕ፣ ሰላም ዘምጽእ፣ መወዳእታና ዘጸብቕ፣ ሓጢኣትና ደምሲሱ ድማ ውሉድካ ዘጸውዕ ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ንምህለለሉ፣ ስምካ እንጽውዓሉ፣ ናባኻ እንጠርዓሉ ቤት ስለ ዘይከላእኻና ተመስገን ንብለካ። ዝያዳ ድማ ኩልና ተኣኻኺብና እግዚኣብሔር ኣምላኽና ንምስጋና፣ ንለመና፣ ንንስሓ፣ ንቁርባን እንእከበሉ ግዜ ድማ ኣሕጽረልና። ኩሉ ቀይረልና፣ ኩሉ ቆሪጽካ ደርብየልና እግዚኣብሔር ኣምላኽና። ንዓኻ ዘይኽብር፣ ንዓና ድማ ዘይጠቅም ካብ ውሽጥና ኣርሕቐልና። ሰላማዊት መዓልቲ ውዒልካና ኢኻ ነመስግነካ። ሰላማዊት ለይቲ ድማ ኣሕድረና። ሕሙማን ኩሎም ዘክሩና ዝበሉና እግዚኣብሔር ኣምላኽና፣ ኣስማቶም ትፈልጦም ንስኻ፣ ነቶም ኣበይ ምህላዎም ትፈልጦም፣ ሕማሞም እውን ትፈልጥ ኢኻ እሞ፣ ባሮትካ ዘርእሰናይ፣ ዓንደ ማርያም፣ ጴጥሮስ፣ ወለተ ሚካኤል፣ ኤልሳቤጥ፣ ኩሎም እግዚኣብሔር ኣምላኽና ስሞም ዘይጸዋዕናዮም፣ እስኻ ኣስማቶም ትፈልጦም ኢኻ እሞ፣ ኣብ ዘዘለዎ ብጽሓዮም። ኣሜን። ብዓይኒ ምሕረትካ ጠምቶም። ኣሜን። ብዓይኒ ምሕረትካ ጠምቶም። ኣሜን። ብዓይኒ ምሕረትካ ጠምቶም። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሓደገልና፣ ብፍቓድና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ኣስተስርየልና፣ ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት፣ ሰራዬ ኃጢአት፣ ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን፣ አንትሙ ዐበይተ ካህናት ወዐበይተ ዲያቆናት፣ ኅሩያን ወሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢይረስየነ ርእሰ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚኣብሔር ኣምላኽ ይቀበሎ፣ ኣብ ሰማይ ይዕረግ። ስለ ኩሉ እግዚኣብሔር ምስጋና ይብጽሓዮ። ኣሜን። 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 ኣሜን።